ወታደራት ባዕዳው ሰራዊት ወልቀ መላኺ ኢሳያስ አፈወርቂ መለለይ መንነት ትግራይ ሒዞም እንትንቀሳቀሱ በአሃዱታት ደባይ ሰራዊት ትግራይ ተታሒዞም አርባዕተ ወታደራት ወልቀ መላኺ ኢሳያስ አፈወርቅን ሰለስተ ሲቪላትን በሓደ ባንዳ አተሓባባርነት ወልቀ መለለይ መንነት ትግራይ ሒዞም ንስላያን ካልኦት ተግባራትን ኣብ ዝንቀሳቀሱሉ እዋን ብኣባላት አሃዱታት ደባይ ኢድ ብኢድ ከም ዝተታሓዙ ወታደራዊ ወሃበ ቃል ሰራዊት ትግራይ ተገዳላይ ገብረ ጻድቃን ሓቢሮም ኣለዉ እዞም ጸላእቲ ወልቀ መለለይ መንነት ትግራይ በመሓዝ ኣብ ልዕሊ ህዝብናን ሰራዊትናን ከቢድ ዕንወት ከብጽሑና ተንቀሳቀሱ በጅግና ኣባላት አሃዱታት ደባይ ከም ዝተታሓዙ ዝገለጹ ተገዳላይ ገብረም ህዝብና ጸላኢ ገብሮ ንዘሎ ኩለ መዳያዊ ሽርሒ ቆቋሕ ኮይኑ ንኽከታተል ምዒዶም ኣለዉ በተወሳኺ እቲ ኣብ ዓቕሊ ጽበት ዝርከብ ጸላኢ ከምዚኦም ዝበሉ ተግባራት እንትፍጸም ህዝብና ጥንቃቐ ብዝተመልኦ ኣገባብ ንኽከታተልን ንሓለፍቲ መንግስቲ ሰራዊት ትግራይ ሓበሬታ ንክህብን ጸዊዖም ኣለዉ بعداو سراويت ولق ملاخي إساس أفورقي كاب تغراي بقلطفن بزيغل قدم خونتن نخوت منغست أمريكا أتحساسيبهم نقوام منغست أمريكا عملكيتو راديو دمص أمريكا بقدمت مالي كم زحبرهم أمريكان نحازوتان زخونه أول هاجرات ጉጅለ ሸውዓተን ኣብ ትግራይ ዝተፈጸሙ ቆስለታት ጾታው መጥቃዕትታት ምፍነቃልን በአልማሚት ዝተገበሩ ደብዳባትን ኾኒኖም بعداو سراويت ولق ملاخي إساس أفورقي كاب مريت تغراي بقلطفن بزيغل قدم خونتن كوت خيد موصا ات بعداو سراويت دما بتعذبت نخرجاجتن أبلات هاجرات ጉጅለ ሸውዓተ أتحساسيبن بزي كازي أبلات هاجرات ጉጅለ ሸውዓተ ኣብ ትግራይ ዝተፈጸሙ ግፍዕታት ብነፃን ዘሽራው ኣካልን ንኽጻረም እትገበን ዝፈጸሙ ኣካላት ድማ ብሕግ ንኽሕተቱን ከም ዝጸዋዓ ሰብኣዊ ሓገዝ ክከፋፈል ገበርት ሰናይ ትካላት ድማ ዘይተገደበ ምንቅስቓስ ንኽገብሩ ጥጥሕ ኹነታት ንኽፍጠር ኩሎም ፖለቲካዊ ውዳበታት ዝሳተፍሉ ሃገራዊ ዛተ ንኽካየድ ንዕኡ ስዒቡ ድማ ተኣማንነት ዘለዎ መረዳእታ ንኽሳለጥን ሃገራት ጉጅለ ሸውዓተ ከም ዝገንዘባ ድምፂ ኣሜሪካ ጸብጺቡሎም تكال ترادو أمريكا نعلم لخلمعات مالتون USAID أب تغراي تمزابلت وغنات زتللهم ناوت بلاستيك بين فاريت كم زقوا عز أفليتلهم بعد سرايت ولق ملاخي إساس أفورقين حيلتات تنكعتي أمحران كاب تغراي نخوصون تصويعلهم USAID بسوني أب زوصو مجلتين كاب زتفلالي كبابيتات تغراي زتمزابل وغنات زتللهم ناوت بلاستيك بين فاريت كم زقوا عز بمجلات نزوم وغنات زوعل فرناش كوبرتان كم دستي زبلو أقحو كشنن ما كفافله كم زخونه حبيرلهم دارت استبحاله شم زصواع سباو حاجز زتحبابرن ملاش زهبن ጉጅለ تتكال اب تግራይ بقربانا سرح كم زخونه اتزينا املاخيتلهم USAID كلهم وغنات تصابوتا تطو نخبلهم سباو حاجز بزي ገደብ نخباصح بعداو سرايت ولق ملاخي إساس أفورقن تسفعفعت حيلتات تنكعتي امحران دما كاب مريت تግራይ نخوصو صويعلهم كوميشن سبع مسلات ود بحبرات هاجراتن كوميشن سبع مسلات إثيوبيان أب تجراي زتفتصم قفعتاتن تحسد سبع مسلاتن بزملكات زكايدو حبراو متصراي فتحي كينقص أيخلن تباهلولهم كوميشن سبع مسلات إثيوبيا أكل فاشيشتاوي منغست أبي أحمد مخانو ناتفلتن فاشيشت أبي زفتصمم جبنات نصا خوينو كتصارن جبنኛታት ከቃልዕን ትጽቢት ከም ዘይግበር እቲ ኮሚሽን ብዛዕባ ማይካድራ ዘይጥሉል ናብ ሓደ ወገን ዝዛዘን ሻራው ጸብጻብ ከም ዘዳለወ መርበብ ሓበሬታ ኢትዮጵያን ኢንሳይት ሓቢሩሎም ኣብ ቦራ ማርያም ደንገላት ደብረ አባይን ካልኦት ከባቢታት ትግራይ ዝተፈጸሙ ግፍዕታትን ጥሕሰት ሰብኣዊ መሰላትን እቲ ኮሚሽን ብሕጭ ከም ዘይበለን ብዛዕባ ጨፍጫፍ ኣክሱም ውን እንተኾነ ን4 ኣዋርሕ ኣጽቂጡ መባእታው ዝበለ ውስን ጸብጻብ ጥራሕ ከም ዘቕረበ እቲ ሓበሬታ ገሊጹሎም ሓላፍቲ ኮሚሽን ብዛዕባ ቶምና በሱዳን ዝተሰደዱ ተጋሩ ከምቲ ፋሽስት አብይ ዝበሎ ገበነኛታት እዮም ኢሉ ምዝራቦም ኣብ ትግራይ ንስተፈጸሙ ግፍዕታትን ጽሕሰት ሰብኣዊ መሰላትን ከናሹ ከም ዝፈተኑን ዝሓበረ እቲ ዜና ኮሚሽን ሰብኣዊ መሰላትን ውድብ ሕብራት ሃገራትን እቲ ኮሚሽን እምነት ህዝብ ኾነ ሙያዊ ዓቕሚ ከም ዘይብሉ ተረዲኦም ግዳያት ውጻእ መዓት ህዝብ ትግራይ ዝኣመንዎ ናጻን ዘየሻራውን ምጽራይ ንኽግበር ጸዊዕሎም فاشيشت أبي أحمد أبي تجري يكايد زلوا كينات إثيوبيا ناب مبتتان كم زوسدا يقلت اللهم فاشيشت أبي ناب السلطان كابزمت جميرو إثيوبيا سفح بزخنا موت زجاتات عقرقرن مفنقالن كتحقون كم زصنحت زجلت وورلد سوشياليست زتبها لمربب حبريتام تفاشيشت مرحي أبي تجري بزول عدما وكينات كبير زخنا سبعون نواتون عنوت كم زورده أملاخيتهم بمليونات زغطرو تجارو كاب مرببتهم تنقلهم نتميت كم زتقالعو سلامان سبات بقفع كم استقتلهم الشحات
ሰባት ከም ዝተሰደዱ ኣካሎምን ጥሪቶምን ብፍላይ ድማ ኣብ ዕሮም ከም ዝተዘመቱን እቲ ዜና ሓቢሩሎም ኣብ ትግራይ ጥራሕ ዘይኮነስ ኣብ ካልኦት ከባቢታት እቲ ሃገር እውን ጎንፅታት ከም ዝቀጸሉ ሰራዊት ፋሽስት ኣብይ ብሰንኪ ደባው ጎንፂ ምስ ሱዳን ተፋጢጡ ከም ዝርከብን ምስ ግብጽ ድማ ብምኽንያት ኣብይ ግድብ ህዳሰ ኣብ ሓደገኛ ውጥጥ ከም ዝኣትወን ዝሓበረ እቲ ማዕኸን ዜና ሕዚ ኢትዮጵያ ናብ ምብትታን ተመርሕ ከም ዘላ ኣፍሊጦም በኻሊእ ዜና ጅቡቲ ብሰንኪ ኩናት ትግራይ ቁጠባዊ ዕቤታ ከም ዝዝሕትል ኣፍሊጣላ ሚኒስትር ገንዘብ ጅቡቲ ሃገሮም ብሰንኪ ሕማም ኮሮና ቁጠባ ተዛሕቲሉ ከም ዝጸንሐን ሎም ዘበንገና ከበራበር ዕቤት ከመዝግቢ ዝብል ዓቢ ተስፋ ከም ዝነበሮም ምዝራቦም ብሎምበርግ ጸብጺብሎም ይኹን ደኣምበር እቲ ጅቡቲ ኣተስፋያትሉ ዝነበረቱ ቁጠባዊ ዕቤት ብምኽንያት ኩናት ትግራይ ከም ዝፈሸለን ናብ ዝገደደ ምዝሕታል ከይኣቱ ከም ዝተሰግአን እቶም ሚኒስትር ገሊጾም ኣለው ኣብ መወዳእታ ባንክ ዓለም ንኢትዮጵያ ሓገዝ ገንዘብ ክግበር ከም ዘይግባእ ተሓቢሮም ኢትዮጵያ ኣብ ዝሕዚ እዋን ቁጠባዊ ቁልውላው ከም ዘጋጠማን ካብ ባንክ ዓለም ድማ ሓገዝ ገንዘብ ከም እትሓትትን ዝሓበረ ጋዜጣ ፋይናንሻል ታይምስ ይኹን ደኣምበር መንግስቲ እቲ ሃገር ኣብ ትግራይ ኩናት ብምውላዕ በብዙሕ ሚልዮን ዝቁፀሩ ሰባት ብጥሜት የሳቅስ ስለ ዘሎም ካብ ባንክ ዓለም ሓገዝ ክግበረሉ ከም ዘይግባእ ኣመላኺቱ ወታደራት ፋሽስት ኣብይ ኣሕመድ መሻርክቱ ዝኾኑ ወረርትን ብህይወትን ንብረትን ወሰንቲ ዝኾኑ ምግቢ ሕርሻ ኣገልግሎት ማይ ሆስፒታላት ክሊኒካትን መዓልታው እናዓነው ከም ዝኾኑ እቲ ጋዜጣ ኣፍሊጡሎም ብዘይካዚ ፋሽስት ኣብይ ምጽናት ዓሌት ከም ዝፈጸመ ትካላት ጥዕና ትግራይ ከም ዘዕነወ ሓይልታት ትምክሕቲ ኣምሓራ ኣብ ምዕራብ ትግራይ ምብራስ ዓሌት ከም ዝፈጸሙን ባዕዳዊ ሰራዊት ውልቀ መላኽ ኢሳያስ ኣፈወርቂ ድማ ኣብ ሙሉእ ትግራይ ተዋፊሩ ህዝብ እናሸበረን እናዘመተን ከም ዝኾነ ጋዜጣ ፋይናንሻል ታይምስ ገሊጹሎም ፋሽስት ኣብይ ሓይልታት ትምክሕቲ ኣምሓራ ባዕዳዊ ሰራዊት ውልቀ መላኽ ኢሳያስ ኣፈወርቅን ብምውዳድ ኣብ ትግራይ ጥሜት ከም መሳርሒ ኩናት እናተጠቐሙ ከም ዝኾኑ እቲ ዜና ኣመላኺቱሎም ባንክ ዓለም ነዚ ኢትዮጵያ ናብ መሃሙቕ ይወስዳ ዘሎ ቁልውላው ጠጠው ንኸብል ክሕግዝ ደኣምበር ንመጋባርያ ኩናት ክኸውን ዝኽእል ገንዘብ ክህባ የብሉን ዝበለት ጋዜጣ እቲ ባንኪ ፋሽስት ኣብይ ኩናት ጠጠው ንኸብል ጥሜት ከም መሳርሒ ኩናት ካብ ምጥቃም ንኽዕቀብ ጸቕጢ ንኽገብር ኣተሓሳሲቡሎም እምባርከስ ዝኸበርኩም ተመልከትና ካብ DW ኢንተርናሽናል ነዚ ዕለት ዝበልናዮም ዜናታት እውን ኣብዚ ዛዚምና ኣለና ስለምክትታልኩም ኣመስጊና ትግራይ ትስዕር ሰላም